ሰላም ሰላም ብሩኻት፣ ኣብ ርሑቕ ኣብ ቀረባ ዘለኹም ናይዚ መደብ እዚ ተኸታተልቲ፣ በዚ ንልእኮ መልእኽትታት ኣብ ህይወትኩም ለውጢ፣ ምስ እግዚኣብሔር መንገድኹም ምቅናዕ፣ ኣብቲ ዘለኹም ሕብረተሰብ ድማ ብርሃንን ጨውን ትኾኑ ክትህልዉ ተስፋ እገብር። እምበኣር ብውሳኔ ዝብጽሑ ክልተ መንነት ብዝብል ካልኣይ ክፋል ኣቕሪበ እየ እሞ፣ ዘይተወደአ ስለ ዘሎ ሳልሳይ ክፋል ብዛዕባተን ለባማትን ዓያሱን ደናግል ከቕርብ እየ። ንምዝካር ዝኣክል ቁሩብ ትንክፍ ትንክፍ ኣቢለ ብዛዕባአን ስፍሕ ዝበለ መብርሂ ክህብ እየ። ሰምዕ እዝኒ ዘላቶ ይስማዕ። ንጸሊ። ኣብቲ መጨረሻ ድማ ሓንቲ ደቂቕ ክተርፎ ከሎ ንሕሙማት ክጽሊ እየ እሞ፣ ተዳለው፣ እመኑ፣ እመኒ፣ እግዚኣብሔር ህያው እዩ ኣሎ። ጠንቋል እኳ ይኽእል ኢልካ ትኸዶ ነርካ፣ ትኸድዮ ነርኪ። ሓኪም እኳ ይኽእል ኢልካ ትኸዶ ሰብ፣ ኣምላኽ ዝፈጠሮ፣ ነቲ ፈጣሪ ጎይታ ኩሉ፣ ንሰይጣን ድማ ዝሰዓረ፣ ኣብ መስቀል ቀራንዮ ምእንታኻ ዝሞተ፣ ኣበሳኻ ተሰከመ፣ ሕድገት ሓጢኣት ዝሃበ፣ ብኡ ዘይትኣምን የሱስ ይበሃል። ሓያል፣ ኣብ ልዕሊ ኩሉ ልዕል ዝበለ፣ ንጸላእቱ መርገጽ እግሩ ዝገበረ፣ ኣብ ስሙ ስልጣንን ሓይልን ዘሎ። እመን። ንጸሊ እምበኣር። ብውሳኔ ዝብጽሑ ክልተ መንነት ብዝብል ክንቅጽል ኢና። ጎይታይን ኣምላኸይን፣ ነመስግነካ፣ ነኽብረካ፣ ልዕል ከኣ ነብለካ ኣለና። ስለ ህያው ቃልካ ተመስገን። በቲ ቃል እግዚኣብሔር ኣቦ ለውጢ ክርከብ፣ ናብ ውሽጢ ኣትዩሲ ንህይወትና ክሰርሓ፣ ፍልጠት ኮይኑ ከይተርፍ፣ ስብከት ኮይኑ ከይተርፍ፣ ምስማዕ ኮይኑ ከይተርፍ፣ ገበርቲ ቃል ኮይና ክንርከብ ክትረድኣና ጸሊ። ስለ ህያው ቃልካ፣ ስለ መኻሪ ቃልካ፣ ስለቲ ሰማይን ምድርን ክሓልፍ ዘይሓልፍ ህያው ልዕሊ ኩሉ ኣእምሮ ዝኾነ ቃልካ፣ ልዕሊ ሰብ ዝሓንጸጾ ሕንጻታት ዝኾነ ብሩህ ቅዱስ ህያው ንዘለኣለም ዝነብር ቃልካ ተመስገን። ክብሪ ኩሉ ብሽም የሱስ ንዓኻ ይኹን። ንሕሙማትና ድማ ሎሚ ክትፍውሶም፣ ኣጋንንቲ ክወፁ፣ ከይለምዱኻ፣ ስም የሱስ ልዕሊ ኩሉ ምዃኑ ክኣምኑ እምነት ክትተኽለሎም እጽሊ ኣለኹ ብሽም የሱስ ክርስቶስ፣ ኣሜን። ውሳኔ ዘድልዮም ክልተ ምርጫ፣ ብውሳኔ ዝብጽሑ ክልተ መንነት። ኣብ ወንጌል ማቴዎስ ብዙሕ ርኢና። ኣብ ህይወት ክርስትና ኢለ ንመንግስቲ ኣምላኽ ብቑዕ ዝገብሩኻ፣ ናብቲ እትደልዮን እትምነዮን ክትበጽሖ እሞ ሓዲኡ ክትከውንሲ፣ ሓዲኡ ብምምራጽ፣ ጎይታ ንትምህርቲ ንውሳኔ ዝሃቦም መምርሒታት ኣብ ወንጌል ማቴዎስ ብዙሓት ተመዝጊቦም ኣለዉ። ብሓንሳእ ክልቲኡ ክትከውን ኣይትኽእልን ኢኻ። ሓዲኡ ምረጽ፣ ሓዲኡ ምረጽ። ብሓንሳእ ክልቲኡ ክትከውን ድማ ኣይትኽእልን ኢኻ። መጽሓፍ ቅዱስ ናይ ምርጫ መጽሓፍ ከም ዝኾነ፣ ዘዳግም ምዕራፍ 30፣ ካልኣይ ነገስት ምዕራፍ 18፣ ኢያሱ ምዕራፍ 24፣ ወንጌል ዮሃንስ ምዕራፍ 3። ብርሃን ኣብ ዓለም መጸ፣ ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት መረጹ። ክትንሳሕ ኣይትደልን? ብዓመፅ ክትነብር፣ ናብቲ ብርሃን ዝኾነ ክርስቶስ ክትመጽእ ትደልይን? ከም ድልየትኪ ክትከዲ ትደሊ? ምርጫኺ ጥፍኣትኪ ክኸውን እዩ። ምርጫኻ ጥፍኣትካ ክኸውን እዩ። እቶም በታ ቀጣን መንገዲ ክኸዱ ዝመረጹ ግና ብፁዓን እዮም። እምበኣር ኣብ ማቴዎስ ምዕራፍ 6 ክልተ መዛግብቲ፣ ብኡ መጠን ድማ እቲ ልቢ ኣብ ሰማይ መዝገብ ተልዩካ ልብኻ ኣብ ሰማይ፣ ኣብ ምድሪ መዝገብ ትገብር ትኾንካ ልብኻ ኣብ ምድሪ። ክልተ ዒንቲ፣ ሕምምቲ ዓይኒ፣ ጥዕይቲ ዓይኒ። ክልተ ገዛእቲ ወይ መለኽቲ፣ ገንዘብ ይመልኽ፣ ኣምላኽ ይመልኽ፣ ንመን ትግዛእ? ኣብ ማቴዎስ ምዕራፍ 6 ጥራይ ክልተ መዝገብ፣ ክልተ ልቢ፣ ክልተ ዒንቲ፣ ክልተ መለኽቲ። እምበኣር መንግስቲ ኣምላኽን ጽድቁን ድለዩ፣ ድሓር እዚ ኩሉ ክውስኸልኩም እዩ። ንኽልቲኡ ብሓንሳእ ክኸውን ኣይክእልን። ናይ ምድርን ናይ ስጋን ክኸውን ኣይክእልን። እግዚኣብሔር መጋቢ እዩ። ንዕኡ ተኣመን፣ ንመንግስቱ ግና ደው በል። ጽባሕ ብዛዕባ ርእሳ ትጭነቕ እሞ ብጽባሕ ኣይትጨነቕ። ክልተ ገዛእቲ ኢለ ኣለኹ፣ ገንዘብን ኣምላኽን። ክልተ ደገ፣ ክልተ መንገዲ ድማ ስግር ኢልና ኣብ ሻውዓይ ምዕራፍ ናብ ክልተ ዝተፈላለዩ መንገዲ ዘእትዋ ወይ ዘእትዉ ክልተ ዓበይቲ ደገታት፣ ጸባብ ደገ፣ ቀጣን መንገዲ፣ ገፋሕ ደገ፣ ርሕብቲ መንገዲ። ሓዲኡ ምረጽ፣ ሓዲኡ ምረጺ፣ ክልቲኡ ክትከውን ኣይትኽእልን ኢኻ ብላ ኣለኹ። ማቴዎስ ሻውዓይ ምዕራፍ ካብ 13 ክሳብ 27፣ ሉቃስ 13 ካብ 23 ክሳብ 30። ኣቶም ኣብ ቃራና መንገዲ ዘለኹም ሓዲኡ ምረጹ፣ ክልተ ዝልቦም ጸላእኩ እዩ ዝብል። ኣበይ ኣለኻ? በየናይ መንገዲ ትኸይድ ኣለኻ? ኣነ ኣይኮንኩን ዝምስክረልካ። ህይወትካ፣ ዕለታዊ ናብራኻ፣ ዕለታዊ ናብራኺ። ክልተ ስልጣን ሞት ከም ዘለዉ ድማ ኣብ ምዕራፍ 10 ማቴዎስ ካብ 24 ክሳብ 29። ሰብ ይቐትል እዩ፣ ቀቲሉ ግና ዋላ ሓንቲ ይገብርን እዩ። ስጋን ነፍስን ቀቲሉ ኣብ ገሃነብ ከድርቢ ስልጣን ዘለዎ ግና እግዚኣብሔር ጥራይ እዩ። ስለዚ ንእግዚኣብሔር ፍራሕ። እግዚኣብሔር ተፈሪህካ ሰብ ከይፈራህካ ብጽድቂ ክትመላለስ ኢኻ። ሰብ ኣይትፍራህ። ድሕሪ ሞት ኣሎ ህይወት። ሞት ረብሓ እዩ ንጻድቕ። ጳውሎስ ህይወት ክርስቶስ ንዓይ ህይወተይ እዩ፣ ምሟት ከዓ ረብሓ እዩ ኢሉ፣ ጉድኣተይ ኣይበለን። ንዓለማውያን፣ ነቶም ብጸልማት ዝመላለሱ፣ ነቶም ዓመፅትን ቀተልቲ ነፍስን ነቶም ክፉኣትን ፍርሃት ይኹኖም። ንኣማኒ ክርስቶስ ንዘድሓኖ ብጽድቂ ንዝመላለስ ግና ሞት ረብሕኡ እዩ። ኣብ ሞት ጸግዒ ኣለዎ ጻድቕ። እምበር ክልተ እዋም ድማ ኣብ ማቴዎስ 12 ርኢና ነርና። ማቴዎስ 6፣ ማቴዎስ 7፣ ማቴዎስ 10፣ ማቴዎስ 12 ምስ ማቴዎስ 7። ኣብ ማቴዎስ 7 ዘይጠቐስናዮ ክልተ እዋም ኣሎ። ሓንቲ ጥዑም ወይኒ ተፍሪ፣ ጥዑም በለስ ተፍሪ፣ ሓንቲ ኸ እሾኽ ዳንዴር ተፍሪ። ኣብ ማቴዎስ ከ ጽቡቕ ልቢ፣ ክፉእ ልቢ፣ ጽብቕቲ ኦም፣ ክፍእቲ ኦም ሓደ እዩ። ኣብ ስጋ ንሕና ክልተ ኢና። ብትምኒት ስጋ እንተተመላለስና ካብታ ክፍእቲ ኦም፣ ብመንፈስ ብጸጋ ተመሪሕና ንጎይታ ክንእዘዝ ነቲ ትምኒት ስጋና እንተቐቲልና ኸ ጥዕይቲ ኦም፣ ጽቡቕ ልቢ ናይ ክርስቶስ ተለወጠ። ክፉእ ልቢ ስጋ ንዓለም ዝነብር ብትምኒቱ ዝመላለስ። እቶም ናይ ክርስቶስ ዘበሉ ግና ንስጋኦም ምስናይ ትምኒቱን ፍትወቱን ቀቲሎምዎ፣ ሰቒሎምዎ። ግፍዕን ዓለማዊ ትምኒትን ክሒድና ይብል ቲቶስ ካልኣይ ምዕራፍ ካብ 11 ክሳብ 14። እንደገና ገላትያ ምዕራፍ 5 ካብ 16 ክሳብ 25። ኣይናይ ትመርጽ? እግዚኣብሔር ተመስገን ይኹን። እምበር ክልተ ዓይነት ደናግል እቲ ዋና ርእስቲ፣ ሓሙሽተ ዓያሱ፣ ሓሙሽተ ድማ ለባማት ድማ ስግር ኢልና ማቴዎስ 25። ኣብ ሓዲኡ ኢኻ ዘለኻ፣ ኢኺ ዘለኺ፣ ወይ ካብ ዓያሱ ኢኻ ወይ ካብ ለባማት ኢኻ፣ ወይ ካብ ዓያሱ ኢኺ ወይ ካብ ለባማት ኢኺ፣ ወይ ካብተን ለባማት ወይ ካብተን ዓያሱ። እዚ ህይወት ብዝምልከት እዩ። እዚ ካብ ማቴዎስ 25 ካብ 1 ስጋዕ 13፣ ብድሕሪኡ ካብ 14 ክሳዕ 30 ግን ህይወትን ኣገልግሎትን ብዝምልከት እዩ ብዛዕባ ተን ደናግል ተዛሪቡ ዘሎ። እሞ ህይወትናን ኣገልግሎትናን እንታይ ይመስል? ነተን ለባማት ምስተን ዓያሱ ሓደ ዝገብረን ነገር ኣሎ ዶ? እወ፣ ናይ ጎይታ እየን ኩለን። ተን ለባማት ካብተን ዓያሱ ዝፈልየን ከ ኣሎ ዶ? እወ ኣሎ። ተን ለባማት ምስተን ዓያሱ ሓደ ዝገብረን እንታይ እዩ? ናይ ጎይታ ኢና ዝብላ እየን፣ በቲ ንሰን ዝእመንኦ፣ ብርእሰን ዝሓስባ፣ ብርእሰን ንመርዓ ዝተዳለዋ ምጽንሐን፣ ርእሰን ደናግል ምቑጻረን፣ ካብ ጎይታ ዝተቐበልኦ ኣብ ጸልማት ዘብርህ ቀንዴል ምህላወን፣ ማለት ኣብ ኢደን ምሓዘን፣ ንመርዓዊ ተዳልየን ንምጽኣቱ ክጽበያ ትጽቢት ከም ዘለወን ዝጽበያ ምጽንሐን፣ መርዓዊ መጺኡ ንቕሓ ተባሂለን። እዚ ናይ ክልቴን ሓባር ረቑሓ እዩ። ካብ ድቃስ ተበራበራ ተባሂለን መርዓዊ ክቕበላ ኸዓ ምውፀን፣ እዚ ሓደ ይገብረን። እቲ ዝፈላለየን ግና እንታይ እዩ? ነተን ለባማት ካብተን ዓያሱ ዝፈልየን ነገር እንታይ እዩ? ብዘይካ ኣብቲ ካብ ጎይታ ዝተቐበልኦ ቀንዴል ኣብ ነናተን ጢና ባዕለን ዘዳለወኦ ዘለወን እተን ለባማት፣ እተን ዓያሱ ግና ብዘይካ እቲ ጎይታ ዝሃበን ናይ መጀመርያ ካልእ ብጻዕረን ብትግሃተን ብተጋድሎአን ዘጥረይኦ ዘይብለን ክሳዕ መርዓዊ ዝመጽእ ንዕኡ ጥራይ ሒዘን ጸንሓ፣ ኣብ መወዳእታ ድማ ዝተጸንቀቐን። እዚአን ግና እተን ለባማት ግና ብዘይካ እቲ ጎይታ ዝሃበን ኣብ ጢነአን ተወሳኺ ሒዘን ዝጸንሓ እየን። ጉድል ከክብል ከሎ ዝምላእ። ስለዚ ዕለት ዕለት ብመንፈስ ዝሕደሳ እየን፣ ብመንፈስ ዝምላእ እየን። ኣብ ኤፌሶን 5ይ ምዕራፍ ካብ 14 ክሳዕ 21 ተንቢብናዮ እንታይ ድዩ ዝብል? ኣታ ደቂስካ ዘለኻ ካብ ምዉታት ተንስእ፣ ክርስቶስ ከብርሃልካ እዩ። ምዉት ኢሉ ድሓርከ እምበኣር ከም ለባማት እምበር ከም ዓያሱ ዘይኮነ ኢሉ። ስለዚ ኣብ ቤት ኣምላኽ ህያው እየ ተባሂሉ ምስ ምዉታት ዝጽንበር ኣሎ። ካልእ ከ ዓሻ ኣሎ፣ ለባም ከ ኣሎ። ለባማት ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ። ግዜ ዓዲጎም ሽዑ እንታይ ይገብሩ? ይጽልዩ፣ ይጸሙ፣ ምስ ቅዱሳን ሕብረት ይገብሩ። ብመንፈስ ቅዱስ ንኣምላኽ ብመዝሙርን ውዳሴን መንፈሳዊ ቅኔን ዕለት ዕለት ይምልኡ። ዕለት ዕለት ምምላእ እዩ ዘመልክት። እቲ ኣብ ኤፌሶን 5ይ ምዕራፍ ካብ 14 ኣንቢብና ክሳዕ 21 ዘሎ ብፍርሃት ክርስቶስ ከኣ ንሓድሕድኩም እዛትኩም። እዚ ፍቓድ ኣምላኽ እዩ እሞ ብኹሉ ኣመስግኑ። ምስጋና ዕለት ዕለት ዝምልኡ። እቲኣተንከ ግዜ የብለንን፣ ንጸሎት ግዜ የብለንን፣ ክጾማ ግዜ የብለንን፣ ራእይ የብለንን። ኣብ ዋጢጠን ኣብ ናብረአን ምድሪ ዝዓረበን ኣብ ሓዳር ኩሉ እቲ ግዜኦም ብምድሪ ዝተታሕዘ፣ ብዋኒን ዓለም ዝተታሕዘ ይሕዝን እዩ። ከምኡ ዶ ኣይኮነን መሊኡ ዘሎ ምድሪ ኤሮጳ፣ ምድሪ ኣሜሪካ? ሎሚ ዓለም ኩላ ደድሕሪ ስጋ ናይ ጎይታ ነገር ዝሓስብ ብዙሕ ዘየለ፣ ዓያሱ ዝበዝሕዎ። ለባማት ደናግል ብምርጫ በታ ጸባብ ደገ፣ በታ ቀጣን መንገዲ ብእምነት ብመከራ ክመላለሳ ዝመረጻ እየን። ፍቓድ ጎይተአን እናገበራ ንዕኡ ባህ ዘብል ህይወትን ኣገልግሎትን ከኣ ዝሓረያ እየን። ኣብ ሉቃስ 13 ካብ 23 ክሳዕ 27፣ ኣብ ካልኣይ ቆሮንጦስ 5ይ ምዕራፍ ካብ 5 ስጋዕ 12። ኣብ ወጻኢ እንተሊና ወይስ ኣብ ሰፈርና ንዕኡ ከነሐጉሶ ንጽዕት ኣለና ኢሉ ጳውሎስ። ጻድቕ ብእምነት እምበር ብምርኣይ ኣይመላለስን ኢልዎም። ሰማያዊት ሃገርና እናነፈቕና፣ እታ ሰማያዊት ቤትና ክንለብስ ሃረር እናበልና ኣብዚ ንደፋነቕ ኣለና ኢሉ። ዝደፋነቓ እየን እተን ናይ ብሓቂ ለባማት ደናግል። ኣብ ሉቃስ ግን ክብሎ እየን እተን ዓያሱ። እንታይ ደን ክብሎ? ከቶ ኣይፈለጥኩኽንን ኢልወን። ንሳተን እየን ከም ዝፈልጦ ተዛሪበን እምበር ብኡ ወገን ኣይፈልጠክን እየ ኢልወን። ኣብ ማቴዎስ ኣብ 7ይ ምዕራፍ ከቶ ኣይፈለጥኩኹምን ኢልዎም። ክዳን ኣባጊዕ ተኸዲኖም በቲ ዝሃቦም ጸጋ ዘገልግሉ፣ ፍሬኦም ግና ኸንቱ ዝኾነ፣ በቲ ትንቢቶም፣ በቲ ናይ ፈውሲ ኣገልግሎቶም፣ በቲ እግዚኣብሔር ዝሃቦም ጸጋ ጥራይ ዝነብሩ፣ ኣብ ህይወት በጺሕካ ኸ? ኣብ ህይወት በጺሕካ ንኣምላኽ ዘሕዘኑ፣ ንመንፈስ ኣምላኽ ዘጉሃዩ፣ እሞ ብስምካ ኣይተነበናን ዲና? ብስምካ ሓይሊ ደይገበርናን? ብስምካ ተኣምራት ደይገበርናን? ኣጋንንቲ ውፂናን ዲና? እወ ሓቅኻትኩም ግን ፍቓደይ ኣይገበርኩም። ጎይታይ ጎይታይ ዝብለኒ ፍቓደይ ግና ዘይገብር መንግስቲ ኣምላኽ ኣይኣቱን ኢሉ። ስለዚ ብዛዕባ ክልተ ቤት ተዛሪቡ፣ ገሊኦም ቤቶም ኣብ ሑፃ ዝገበሩ፣ እቶም ለባማት ግን ቤቶም ኣብ ከውሒ ዝገበሩ። እንታይ ማለት እዩ? ከውሒ ማለት ናይ ህይወት ትርጉም ዝነብሩ፣ ነቲ ቃል ዝእዘዙ። ነቲ ቃል ዘይእዘዙ ግን ኩሎም ዋላ ናይ ጸጋ ኣገልግሎት ይሃልዎም፣ ሎሚ ብጸጋ ዝሰኸረ፣ ብጸጋ ተደናገረ፣ በቲ ኣምላኽ ዝሃቦ እሞ ኣድጊ ተነቢያ መንግስቲ ኣምላኽ ትኣቱ ድያ? እሞ ሳኦል ዓመፀኛ ክነሱ ተነቢዩ ኣንጻር እግዚኣብሔር፣ ኣንጻር ደቂ ኣምላኽ እናተሰለፈ ተናኢዱ ድዩ? በለዓምሲ ጠንቋሊ እዩ፣ ግን ንግዚኡ ኣምላኽ ብኣፉ ትንቢት ኣይተጠቐመን ድዩ? ቃል ትንቢት ኣይተዛረበን? ውህበት ዶ መዐቀኒ ክኸውን ይኽእል? ይኽእል። ናይ ክርስቲማስ ኦም ጽሕዲ ነቲ መዓልቲ ብዙሕ ፍሩታ፣ ብዙሕ ወርቂ፣ ብዙሕ ብልጭልጭ ትስልሞ እኮ ኢኻ። ናቱ ድዩ? ኣይኮነን። ስምዑ፣ ብውህበት ኣይትደናገሩ። ህይወት፣ ህይወት፣ ኣቲ ዘማሪት፣ ኣታ ኣገልጋሊ መምህር፣ ኣታ ነቢየ ዝብል ትብል ወንጌላዊ እናበልካ ባርያ ክርስቶስ ዲኻ? ባሮት እዮም ፍቓድ ኣምላኽ ዝገብሩ፣ ንሳቶም እዮም ከዓ ዝኣትዉ። ኣታ ሓያዋይ እሙን ባርያ እዩ ዝብል። ኣብቲ ኣገልግሎት ኣብ ማቴዎስ 25 ኣታ ሓያዋይ እሙን ባርያ ነቲ እኩይ ነታ መኽሊት ዝቐበረኸ ኣታ ኸፉእ ሃካይ ባርያ። ባሮት ኣምላኽ ዲና? ንጎይታ ንግዝኦ ዲና? ዘንዓያሱ ብመንገደን ዝመላለሳ ጎይታ ተቐቢለ ዝብላ እየ። ሕዝን እዩ። እሞ ኣብ ሉቃስ 13 ካብዚ 23 ክሳብ 27 ተንቢብኩሞ። እሞ ኣብ ገዛና ምሽ በሊዕካ ትምህር ዶ ኣይነበርካን? ተቐቢልናካ ምሽ? እሞ ኣብ ህይወት እምበር ጎይታ ምቕባል ድዩ? ጎይታ ምቕባል ድዩ? ስሒትካ ኣለኻ እታ ህዝቢ። ዘስሓቱ ሓሰውቲ መምሃራን ኣጸልሚቶምኻ ኣለዉ፣ ኣደናጊሮምኻ ኣለዉ። እምበር እዚ እቲ ናይተን ደናግል ለባማት ብምርጨን በታ ጸባብ ደጋ ዝኣትዋ፣ በታ ቀጣን መንገዲ ዝመላለሳ፣ ብእምነት መከራ ክጸግባ ዝመረጻ፣ ፍቓድ ጎይተአን ከዓ ዝገብራ፣ ንዕኡ ባህ ዘብላ። ኣብ ወንጌል ዮሃንስ ምዕራፍ 8:29 ጎይታ የሱስ እንታይ ኢሉ? ኣነ ንዕኡ ባህ ዘብሎ ገብር እየ እሞ በይነይ ኣይሓድገንን ኢሉ። ባህ ዘብሎ ክንመርጽ ምርጫ ናተይ ናትኩምን። ተንዓያሱ ደናግል ግና ብምርጫ በታ ገፋሕ ደገ፣ በታ ርሒብ መንገዲ ብምርኣይ ብሓሙሽተ ህዋሳት ኣብ ቀረባ ዘሎ ዝሪኣ፣ ብእምነት ክመላለሳ ዘይመረጻ፣ ፍቓድ ጎይተአን ዘይኮነስ ፍቓድ ርእሰን ዝገብራ፣ ትምኒት ርእሰን እናገበራ ንዕኡ ባህ ዘየብል ህይወት ኣገልግሎት ዝሓረያ ምዃነን ሰብ ቆሮንጦስ ኣብ ቀዳማይ ቆሮንጦስ ሳልሳይ ምዕራፍ ቅንእን ባእስን ካብ ዝህልወኩምሲ ከም ባህሊ ሰብ ዶ ትኸዱ የለኹምን? ከም ኩሉ ዓለማዊ ስጋውያን ኣብ 20:21 ከ እንታይ ኢልዎም? ብሰብ ዝምክሑ፣ ኣብ ምድሪ ብዘለዉ ኣገልገልቲ ዝእመኑ፣ ህይወቶም ዘይርእዩ። እሞ ናይቲ ኣገልጋሊኻ መንፈሳውነት ናትካ ክኸውን ይኽእል ድዩ? ናይቲ ጥዑይ መንፈሳዊ ትብሎ ትጽግዖ ናቱ ህይወት ንዓኻ ክኸውን ይኽእል ድዩ? ብበይንኻ እኮ ኢኻ ደው ኢልካ ክትፍረድ፣ ክትፍረድ እዩ። ንህይወትካ ረኣያ፣ ንህይወትክ ረኣያ። ካልእ ናይዘን ዓያሱ ደናግል ንመንፈሳዊ ነገራት ትጉሃት ዘይኮና ሃካያት እየን። ኣገልግሎተን ብዝምልከት ኣታ ክፉእ ሃካይ ባርያ ዝበለን እየን። ኣብዚ ማቴዎስ 25 እተን ለባማት ደናግል ግን ትጉሃት እየን። ብትግሃት ዘበለ ተጋዲለን እየን። ሮሜ ምዕራፍ 12 ካብ 1 ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ንኣምላኽ ብምሕረት ከተቕርብዎ። እዚ ኸዓ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ካብቲ ልክዕኩም ከይሓሰብኩም ሰናይን ባህ ዘብልን ምሉእን ፍቓድ ኣምላኽ ክትምርምሩ ኢሉ ብዛዕባ ጸጋታት ምስ ተዛረበ ካብ 9 ክሳብ 12 ውርድ ኢልና ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ከይተጋህካ ንቓል ኣምላኽ፣ ንጸሎት፣ ንጾም፣ ንምንባብ፣ ንዕዮ ኣምላኽ ከይተጋህካ ቅንኣት ክሓድረካ ኣይክእልን። ናብ ሓዊ እንተቐረብካ ኢኻ ብሓዊ ትጽሎ፣ ትቃጸል። ንእግዚኣብሔር ኣገልግሉ፣ ብመንፈስ ተቓጸሉ። ምቅጻል፣ ቅንኣት ቤት ኣምላኽ፣ ቅንኣት መንግስቲ ኣምላኽ፣ ቅንኣት መንግስቲ ኣምላኽ፣ ቅንኣት ኣገልግሎት፣ ቅንኣት ሰናይ ናይ ሓውኻ፣ ቅንኣት ናይቲ ዝጠፍእ ዘሎ ህዝቢ ክትመልስ። ናይተን ዓያሱ ደናግል ካልእ ከ ብምሕዳስ ሓሳበን ዘይተለወጣ ንመንፈሳዊ ነገራት ድማ ግዜ ዓዲገን ምስ ኣምላኽ፣ ምስ ቃል ኣምላኽ ግዜ ዘየሕልፋ፣ ንትምኒት ስጋ እና ነበራ፣ ብትምኒት ስጋ እናተሓበላ ብዕሽነት ዝመላለሳ እየን። መበል ራብዓይ፣ ብምሕዳስ ሓሳበን ተለዊጠን ግዜ ዓዲገን ፍቓዱ እናመርመራ ብመንፈስ እናተመልኣ መንፈስ ዝመልኦ መንፈሳዊ ህይወት ከጥርያ እናተገበአን መንፈሳዊ ህይወት ዘይብለን። ኤፌሶን ከምቲ ኣቐዲመ ዝበልኩኹም ግዜ ዘይዓደጋ እየን። ኤፌሶን 5ይ ምዕራፍ፣ ራእይ ዮሃንስ 3ይ ምዕራፍ ናይ ሎዶቅያ ቤተ ክርስቲያን ሃብታምን ፈሳስን ዝጎድለኒ የብለይ። ግን ብጎይታ ክትጥምት ኮላ ዕሩቕቲ፣ ነዳይ፣ ዕውርቲ፣ ተደንግጽ፣ መስኪን። ዘሕዝን እዩ። ሎሚ ዓለም ድሕሪ ካልኣይ ውግእ ዓለም ድሕሪ 1947 ናብ ኢኮኖሚ፣ ናብ ብልጽግና፣ ናብ ምቾት፣ ናብ ምድራዊ ነገር ኣድሂባ። ብዘሎ ዓለም ከዓ በቲ ናይ ዓለም ሃብቲ፣ ናይ ዓለም ስልጣኔ፣ ናይ ዓለም ምቾት ተታሒዙ ብኡ ዋኒኑ ዝጠፍአ፣ ግዚኡ ዘጥፍእ መሊእዎ ብእልፊ ማቴሪያሊዝም፣ ብጨርቂ ብወርቂ ግዚኡ ጠፊኡ ኣብ ዘይጠቅም ነገር ዘውዕል ቁፅሪ ዘይብሉ ሎሚ ማእለያ የብሉ። ኣብ ፌስቡክ፣ ኣብ ዘረባ፣ ኣብ ንርእስኻ ባህ ዘብል ነገራት ተዋፊሩ ንኣምላኽ ግዜ ዘይብሉ ዝበዝሓሉ ናይ ዓያሱ ደናግል ዘመን ኢና ዘለና። እምበኣር ኣሕዋተይ፣ እዘን ክልተ ደናግል ከቶ ኣይፈለጥክኹንን ስለምንታይ ኢልዎ? ጳውሎስ ግን ኣብ ሰብ ገላትያ እንታይ ኢልዎ? ንኣምላኽ ምስ ፈለጥኩምዎ ኢልዎ። ምናዳ ንሱ ምስ ፈለጠኩም። ንሳተን ንስኻትኩም ትፈልጥዎ ትብሉ ኣለኹም፣ ግን እግዚኣብሔር ዝፈልጠኩም ይዓቢ ኢልዎ። ኣምላኽ ድዩ ዝያዳ ዝፈልጠካ ወይስ ይፈልጦ እናበልካ ኣይፈልጠካን እየ፣ ኣይፈልጠክን እየ ዝብለካ፣ ዝብለኪ፣ ዝብለኒ ድየ? ካበይኖት ኢኻ? ገላትያ ንኣምላኽ ምስ ፈለጥኩምዎ ምናዳ ንሱ ምስ ፈለጠኩም ኢሉ። ኣስተውዒልኩሞ ክትኮኑ ተስፋ ይገብር። 4ይ ምዕራፍ ቁፅሪ 8። ግናኸ በቲ ግዜ እቲ ንኣምላኽ ከይፈለጥኩምዎ ከለኹም ኢሎም ጣዖት እናምለኹ ከለዉ ባሮት እቶም ካብ ባህርዮም ኣማልኽቲ ዘይኮኑ ኮንኩም። ሕጂ ግና ንኣምላኽ ምስ ፈለጥኩምዎ ምናዳ እውን ንሱ ምስ ፈለጠኩም ከመይ ኢልኩም ናብቲ ሕማቕን ድኻን ምህሮ ቁልዕነት ከም ብሓድሽ ትምለሱ ኣለኹም? ከም ብሓድሽ እውን ካብ መጀመርታ ሒዝኩም ባሮቱ ክትኮኑ ትደልዩ ኣለኹም። ስምዑ፣ ኣብቲ መጀመርታስ ጎይታ ፈልጠኩም ነይሩ ኸውን። እግዚኣብሔር ኣይፈልጠካን እየ፣ ኣይፈለጥኩኻን ዝብለካስ ቅድሚ ሕጂ ዘይፈለጠካ ነይሩ ዘይኮነ ኣይኮነን። እንታይ ደኣ? ምኽንያቱ ከም ዝፈልጦም ከም ዝነበረስ ኣብ ሉቃስ ተዛሪቦም እዮም። ኣብ ገዛና ዘይበላዕካን ኢኻ። ስለዚ ዘይፈልጦም ኣይኮነን፣ ፈልጦም ነይሩ እዩ። እንታይ ደኣ? ንዒቕዎም፣ ደርቢዎም። ኣነስ ንዓኻ ክህነት ክህበካ ንዘለኣለም ኢለ ነይረ ኢልዎ ንኤሊ። ሕጂ ግን ኢልዎ፣ ኣነ ነቶም ዘኽብሩኒ የኽብሮም፣ እቶም ዝንዕቁኒ ግና ክሓስሩ እዮም። እምበኣር ደጊም ክህነት ካባኻ ሰሪዘ ኣለኹ እዩ። ካብ መጽሓፍ ህይወት ይሓክኽ እግዚኣብሔር። ስማዕ እምበኣር ኣብ ሉቃስ 13 እንታይ ድዮም ኢሎም? እንታይ ድዮም ኢሎሞ? ብዙሓት ድዮም ናብ መንግስቲ ኣምላኽ ዝኣትዉ ጎይታ ኢሎሞ። ብዙሓት ክኣትዉ እናደለዩስ ኣይኮነሎምን ኢልዎም። ድሓር እንታይ ድዮም ኢሎሞ? ቁፅሪ 28 እባ ቁፅሪ 25 በዓል ቤት ተንሲኡ ማዕፅኡ ምስ ሸጎረ ሽዑ ኣብ ወፃኢ ደው ምባል ትጅምሩ። ጎይታይ ጎይታይ ክፈተልና እናበልኩም ማዕፆ ኳሕኳሕ ከተብሉ ኢኹም። ንሱ ግና ካበይ ምዃንኩም ኣይፈልጠኩምን እየ ኢሉ ክመልሰሎም እዩ። ሽዑ ኣብ ቅድሚኻ በሊዕናን ሰቲናን ንስኻ እውን ኣብ ገዛና ምሂርካ ምባል ክትጅምሩ ኢኹም። ንሱ ከዓ ኣቱም ገበርቲ ዓመፃ ኩልኻትኩም ካበይ ምዃንኩም ኣይፈልጠኩምን እየ፣ ካባይ ረሓቑ እብሎም ኣለኹ ክብል እዩ። ስምዑ፣ ፈልጦ እየ እናበልኩም ዘይፈልጠኩም ኮይኑ ከይርክብ። ኣብ ካልኣይ ጢሞቴዎስ ምዕራፍ 2 ግና ኣምላኽ ነቶም ናቱ ይፈልጦም እዩ። እቶም ናቱ ኸ እዚ ምልክት እዚ ማሕተም ኣለዎም። ካብ ዓመፃ ዝርሕቁ እዮም። ምልክት ኣምላኽ ናይ ክርስቶስ ዝብል ድማ ኣለዎም። ብህይወቶም ከ ንክርስቶስ ይመስሉ። ዝወድሓንካ ዝወድሓንኪ እምበር ካብቶም ለባማት ደናግል ዲና ካብተን ዓያሱ ደናግል ምርጫኹም ሎሚ ኣፍልጡ። ዝወድሓንኩም ኣምላኽ ልቢ ይሃበና። ንጸሊ፣ ንሕሙማት ክጽሊ እየ። ኣታ ቅዱስ ሰማያዊ እግዚኣብሔር በዛ ሰዓት እዚኣ ብስም እቲ ቅዱስ ወድኻ የሱስ ትምህርቲ ታምራት ክኸውን እጽሊ ኣለኹ። ንስም ወድኻ ኣኽብሮ። ኣብ ኣሕዋተይ ኣብ ኣሓተይ በየሱስ ስም ሕማም ዘበለ፣ በየሱስ ስም መርገም ዘበለ፣ በየሱስ ስም ማእሰርቲ ዘበለ ይበጠስ። በየሱስ ስም ኣርዑት ይሰብር ኣለኹ። በየሱስ ስም ሳግላ ዘበለ ይበንቆስ። በየሱስ ስም ኣብ ቅድሚኦም ተገቲርካ ዘለኻ ሓይሊ ሓጢኣት፣ ሓይሊ መርገም፣ ሓይሊ ሕማም በየሱስ ስም ተሰበር። ብደም የሱስ ተቓጸል። ኢዶም ኣብ ዘንበርዎ ካንሰር፣ ኤድስ፣ መርዘን፣ ቃንዛ፣ ናይ ማህፀን ሕማም፣ ናይ ኣጥባት ሕማም፣ ናይ መዓናጡ ሕማም፣ ናይ ዓፅምቲ ሕማም፣ ናይ ጅማት ሕማም በየሱስ ስም ተነቐል። ናይ ሳምቡእ፣ ናይ ኣዝማ ሕማም በየሱስ ስም ሕረር። ብደም የሱስ ተቓጸል። ኪድ ውፃእ፣ ኪድ ልቐቆ፣ ኪድ ልቐቃ ብስም የሱስ ተስኡ። ኪድ በልዎ። እመኒ፣ እመን። እግዚኣብሔር ሓያል እዩ። ስሙ በኣ ድማ ፈዋሲ እዩ። ብሽም የሱስ ክርስቶስ ኣሜን። ኢየሱስ፣ ኢየሱስ፣ ኢየሱስ።